أرأست زينا بريزيدنت دونالد ترامب مس إيران تفطر زلوا وطرين مهدا حدش تبغسوا خمس وصدوا قليصم منجست إيران لومي سولوس عبد العلي كلت سبعة نايموت مقطعتي خمس فتسمو تحبيرو فيدرال بيرو أوف إنفستيجيشن عب ميشيغان زتفت أمامت قعتي مس جورة شبرا خمس تأساسر قليصو أمونغو روسيان يوكرينين بحدش ملك زدقسة خيناتي قصل خمس لو تقليصو معروف هون فرتي بالم بيتش بسم دونالد ترامب نمسماي زقرب حساب تقبل نترخيبو زبلن كالتنا مكتالكم مسانا يكون ببعلتو علتاو زيناتاتنا خوصحكم شير سبسكرايب داغوركم بيتسبكنو زرزرو بريزيدنت دونالد ترامب مس إيران تفطير زلوا وطرين مهدا حدش تبغسو خمس وسدو قليصم ترامب مس لعلوت حلفتي صصتا ابزغورو اخيبا اتي امونغو كلتين حاجرات تولي زلوا وتادراو ግጭት بسلام منገድ ንምቁራጽ ተዳለው መንገድ ከም ዘሎ ዘረዱ ኮይኖም እዚ ድማ ኣብ ክልቲኦም ወገናት ዝኾነ ግፍዕ ከይፍጸም ንምቕናስ ዝግበር ናይ መጀመርታ ስጉምቲ ከም ዝኾነ ምፍላጥ ተኻኢሉ እንተኾነ ግን ኣብ ዓለም ኣገዳስ ዝኾነ ናይ ነዳዲ መተሓላለፊ መንገድ ዝኾነ ስትሬት ኦፍ ሆርሙዝ ሕዝውን ተዓጽዩ ከም ዘሎ ዝተፈለጠ ኮይኑ እዚ መስመር ብዙሕ ነዳዲ ዓለም ዝሓልፈሉ ስለ ዝኾነ ምዕጻው እዚ በሪ ኣብ ኢኮኖሚ ዓለም ብርቱዕ ጽልዋ ይፈጥር ከም ዘሎ ተሓቢሩ ብመሰረት ሮይተርስ ዘውጽኦ ጸብጻብ እቲ መስመር ንምኽፋት ዝግበር ስጉምቲ ግን በቀዳምነት ድሕሪ ሰላማዊ ዘተኸውን ከም ዝግባእ ተገሊጹ እዚ ኩነታት እንተቐጺሉ ኣብ ዋጋ ነዳዲ ኣብ ንግዲ ዓለምን ኣብ ጸጥታዊ ክልል ማእከላይ ምብራቕን ብዙሕ ጸገም ከም ዝፈጥር ተሓቢሩ መንግስት ኢራን ሎሚ ሶሉስ ኣብ ልዕሊ ክልተ ሰባት ናይ ሞት መቅጻዕቲ ከም ዝፈጸመ ተሓቢሩ መንግስት ኢራን ንክልተ ሰባት ብሞት ከም ዝቐጽዐ ዘውጽኦ ሓበሬታ ዘመላኽተ ኮይኑ ኣብ ዓለም ለኻዊ ተጣበቕቲ መሰላት ዓብይ ቁጥዕን ስጋኣትን ፈጢሩ ዘሎ እንትኾን መንግስት ኢራን እቶም ግዳያት ሞት ፍርዲ ወይ ሓራም ዝተኸልኸሉ ኢሉ ካብ ዝመደቦም ተቋምቲ ውድባት ከም ዝተሓባበሩ ጉጅለታት ምስጢራዊ ርክብ ነይሩዎም ተባሂሎም ተኸሲሶም ከም ዝነበሩ ዝገለጸ ኮይኑ እቲ ዝቐረበሎም ቀንዲ ክሲ ዕንወት ንብረት ኣብ ልዕሊ ስትራቴጂካዊ ትሕተ ቅርጺ ዘለዎም መንግስታዊ ህንጻታትን ኣብያተ ጽሕፈት ጸጥታን መጥቃዕቲ ምፍጻም ምንጋዕ ጸጥታ አንጻር እምነቶም ኩናት ምእዋጅ ዝብል ኣብታ ሃገር ከቢድ ፍርዲ ዘውህብ ሃይማኖታዊ ሕጊ ተጠቂሶም ዝተኸሰሱ ከም ዝኾኑ ዝሓበረ ኮይኑ ብወገን ኣምኒስቲ ኢንተርናሽናል ግን እቲ ክሲ ዝተመስረተሉ ፍርዲ ዝተዋሃበሉ መስርሕን ፍትሓዊ ኣይነበረን ክብል ተቃውሞ ዘቕረበ ኮይኑ ብዙሓት ተጣበቕቲ መሰላት እውን ብመረዳእታ ደጊፎም ይቃወሙ ከም ዘለዉ ማዕኸናት ዜና ዓለም ይገልጻ ምህላወን ተመላኺቱ እዚ ናይ ሎሚ ስጉምቲ ኣብ ኢራን ዝንዝለዓሉ ተቃውሞታት ንምጭባጥ ዝግበር ዘሎ ናይ መጠንቀቕታ ምልክት ተገይሩ ዝውሰድ ከም ዝኾነን እቲ መንግስቲ እውን ኣብ ወጻኢ ዘሎ ጸቕጥን ምስ ኣሜሪካ ዘሎ ወጥሪን ተኣሳሲሩ ውሽጢ ዓዲ ዘሎ ተቃውሞ ንምቆጻር ሓያል ስጉምቲ ጥቀም ከም ዘሎ ዝተሓበረ ኮይኑ ዜና ማዕኸን ኢራን ኢንተርናሽናል ከም ዝገለጸውን እቲ ስጉምቲ ንህዝቢ ንምፍራሕን ናይ ተቃውሞ መንፈስ ንምስባርን ዝዓለመ ፖለቲካዊ ቅትለት ከም ዝኾነ ዝሓበረ ኮይኑ ዜና ማዕኸን አልጀዚራ ብወገኑ እውን እቲ ፍጻሜ ኣብ ዞባዊ ፖለቲካዊ ርክባት ኢራን ተወሳኺ ጸቕጢ ክፈጥር ከም ዝኽእል ገሊጹ ኣብ ኢራን ዝካየድ ዘሎ ናይ ሞት መቕጻዕቲ ብናህሪ ምውሳኹ ዓለም ለኻዊ ስምምዓት ሰብኣዊ መሰላት ዝጥሕስ ምዃኑ ውድብ ሕብራት መንግስትታት ደጋጊሙ የጠንቀቕ ከም ዘለውን ምፍላጥ ተኻኢሉ فيدرال بيرو اوف انفستيجيشن اب ميشيغان ዝተፈጸመ መጥቃዕቲ ምስ ግብረ ሽበራ ከም ዝተኣሳሰር ገሊጹ ቤት ጽሕፈት ፌደራል ምርመራ ሎሚ መጋቢት 30 2026 ነው ዘውጽኦ መወጋዑ መግለጺ ኣብ ሚቺጋን ልዕሊ ቤት ጸሎት ኣይሁዳ ዝተፈጸመ መጥቃዕቲ ብዓለም ለኻዊ መርበብ ግብረ ሽበራ ዝተደረኸ ክኸውን ከም ዝኽእል ኣፍሊጡ እቲ ፍጻሜ ኣብ ዝሓለፈ ሒደት መዓልትታት ኣብ ሓደ ካብቶም ፍሉጣት ኣብያተ ጸሎት ኣይሁዳ ሚቺጋን ብዝተፈጸመ ናይ ባር ዕንወትን መጥቃዕቲ ከቢድ ናይ ንብረት ዕንወት ከም ዝተበጽሐ ዝዝከር እንትኾን እቲ መጥቃዕቲ ኣብቲ ከባቢ ዝርከቡ ነበርቲ ዓብይ ስጋኣት ፈጢሩ ዝቐነየ ኮይኑ ፖሊስ ትዞባ ምስ ናይ ጸጥታ ትካላት ፌደራል ብምትሕግጋዝ ክምርምርዎ ከም ዝጸንሑ ተፈሊጡ ፌደራል ቢሮ ኦፍ ኢንቨስቲጌሽን ኣብ ዘካየዶ ናይ መባእታ ምርመራ እቲ መጥቃዕቲ ተራ ገበን ዘይኮነስ ፖለቲካውን ሃይማኖታውን ድፊት ዘለዎ ምዃኑ ኣረጋጊጸ ክብል ገሊጹ እቲ መግለጺ ከም ዘመላኽቶ እቲ መጥቃዕቲ ምስቲ ኣብ ሊባኖስ ዝመደብሩ ብኢራን ዝድገፍ ጉጅለ ሂዝቦላህ ብቐጥታ ወይ ብተዘዋዋሪ ዝተኣሳሰረ ተግባር ሽበራ ክኸውን ከም ዝኽእል ብርቱዕ ጥርጣረታት ከም ዘሎ ዝተሓበረ ኮይኑ እቶም ተጠርጠርቲ ቅድሚ መጥቃዕቲ ምስ ናይቲ ጉጅለ መርበባት ርክብ ከም ዝነበሮም ዘርኢ ዲጂታላዊ መርትዖታት ከም ዝተረኸበ ተሓቢሩ ብሰንኪ ዝፍጻሜ ኣብ መላ ኣሜሪካ ዝርከቡ ኣብያተ ጸሎት ኣይሁዳን ሃይማኖታዊ ትካላትን ናይ ጸጥታ ምጥንቃቆም ንኽውስኹ ፌደራል ቢሮ ኦፍ ኢንቨስቲጌሽን መጠንቀቕታ ከም ዘመሓላለፈ ዝተሓበረ ኮይኑ ዳይሬክተር ፌደራል ቢሮ ኦፍ ኢንቨስቲጌሽን ኣብ ዝሃበ ቃል እውን ኣብ ልዕሊ ዝኾነ ሃይማኖታዊ ትካል ዝፍጸም መጥቃዕቲ ከም መጥቃዕቲ ኣብ ልዕሊ ክብርታት ኣሜሪካ ጌርና ንሪኦ ክብሉ ገሊጾም እዚ ዜና ኣብ ዋሽንግተን ዲሲ እውን ዓበይቲ ርእይቶታት ዝወሃቦ ዘሎ ኮይኑ ብዙሓት ኣባላት ኮንግረስ መንግስቲ ኣሜሪካ ኣብ ልዕሊ እቶም ንሽበራ ዝድግፉ ዞባውያን ሓይልታት ዝያዳ ጽኑዕ ስጉምቲ ንኽወስዱ ጻውዒት የቕርቡ ከም ዘለዉ ተሓቢሩ እዚ ፍጻሜ ምስ ፕሬዚደንት ዶናልድ ትራምፕ ምስ ኢራን ንምዝራብ ዝገብሮ ዘሎ ጻዕርታት ብኸመይ ከም ዝዛመድ ገና ከም ዘይተፈለጠ ተሓቢሩ
ኣብ መንጎ ሩስያን ዩክሬንን ብሓድሽ መልክዕ ዝደገሰ ኩናት ይቅጽል ከም ዘሎ ተገሊጹ እቲ ብሓድሽ መልክዕ ዝቅጽል ዘሎ ኩናት ኣብ ቁጠባን ኣብ ነዳድን ወሰንቲ ዝኾኑ መሰረተ ልምዓት ዘተኮረ መጥቃዕቲ ከም ዝኾነ ተገሊጹ ዩክሬን ብዝተራቀቁ ድሮናት ተጠቂማ ነቲ ኣብ ባሕሪ ባልቲክ ዝርከብ የስቲ ሎጋ ፖርት ዝተባሃለ ዓብይ ወደብ ሩስያ መጥቃዕቲ ዘካየደት ኮይና እዚ ወደብ እዚ ንኤክስፖርት ነዳዲ ሩስያ ብዝተፈለየ መልክዕ ኣገዳሲ ቦታ ስለ ዝኾነ ነፂራ ከም ዘጥቅዕቶ ገሊጻ እዚ ዝተፈጸመ መጥቃዕቲ ኣብ ዋጋ ነዳዲ ዓለም እውን ጽልዋ ዝክፈጥር ከም ዝኽእል ዝግኣት ብዙሓት ኮይኑ ከም ዘሎ ተገሊጹ እቲ ኩናት ብቐጥታ ንኢኮኖሚ ጀርመን ተጽዕኖ ፈጢሩ ዘሎ ኮይኑ ዋጋ ነዳዲ ብናሃር እናወሰኸ ይኸይድ ከም ዘሎን ኣብ ውሽጢ ሃገር እውን ፖለቲካዊ ክርክራት ተጠናኺሩ ከም ዝቐጸለ ዶቼ ቬለ ገሊጹ معروف نفرتي بالم بيتش باسم دونالد ترامب نمسماي زقربه حساب تقبلنت رخيبو اتي اب دبو فلوريدا زركب عبي معروف نفرتي بالم بيتش انترناشنال ايربورت سمو ناب دونالد ترامب انترناشنال ايربورت نمقيار زقربه وقعو حساب ببيت مخرج زوبا تقبلنت رخيبو ات معروف نفرتي اب تقاتي ناي بريزيدنت دونالد ترامب منبر زخونه مار الوغا زركب كوينو نتي ناي سم مقيار حساب نوح عوان كتعات كل على كم صنح الذكر انتكون دغفتي ات بريزيدنت ترامب نفلوريدا نقطوات زوبان زغبرو ابركتو مزكاريو بمال نتحساب كم زقربون دحريت زتغبره دمصي تمعرفو نفرتي دونالد ترامب انترناشنال ايربورت توهيلو خصوا وسانه كم زتمحلالفلو تفليطو اتناي سم مقيار بمسرح اب ملكتات معرفو نفرتي ديجيتال مرباباتن عالم لخاو ناي بررا كوداتن متغبار ناي فيدرال افيشن محدرا فقاد يصبخ زلو خوينو نتي ناي سم مقيار زخون سرح كاب ناي ولق بوفياتاتن كابتن معرفو نفرتي زركو اتوتن كشفن مخانو تحبيرو اب فلوريدا زركو ناي ريبابليكان مرحتي ازو وسانه تاريخ زهاجرن فلوريدان كبر زهبيو كولو زغلص انتخونو قال نبرتن بوليتيكاويان تقاومتن جن معروفو نفرتي نخلو حزب زغلغل تكال بمخانو بوليتيكاو زمباله زلو وسم كو هوي ولن بمال تقاومهم يسمعوكم زلو فوكس نيوز اوصيبو